ገብረ መንፈስ ቅዱስ ችላላይሶን ስድራ እግዚአብሔር ከመየለኹም እሺ ከም ፍቃድ እግዚአብሔር አምላኽ ንሎም ማዓንቲ ካብተን 5 ቅንያት ሕማማት ናይ ዕለተ ሐሙስ ዝተገብረ ካብቲ ብዙሕ ብውሕድ ከም ፍቃድ እግዚአብሔር አምላኽ ትዛረብ እግዚአብሔር አምላኽ እዩ ትፍጽሙን እግዚአብሔር አምላኽ እዩ ሎም ማዓንቲ ናይ ቅንያት ሕማማት ናይ ሐሙስ እዛ መዓልቲ እዚኣ መዓልቲ ሕጽወ ወይ ከዓ መዓልቲ ጸሎት ብዓቢኻ ስጉን ደሙን እግዚአብሔር አምላኽ ዝፈተተላ መዓልቲ እያ ቅድሚኡ ግን ጎይታናን መድሓናን ኢየሱስ ክርስቶስ ፍጹም አምላኽን ፍጹም ሰብ ኮይኑ ክመጽእ እንከሎ ብዙሕ ነገር ምእንትቲ ኣብ ኦሪት ዘፍጥረት ምዕራፍ 3 ዘሎ ቃል ኣዳም ሓደ ካባና ኾነ ዝተባሃለ ግዜ ብሰሪ ሓደ ሰብ ናብ ዓለም ሓጢኣት ከም ዝመጸ ኣብ ሮሜ ምዕራፍ 5 ዘሎ ካብ 12 ክሳብ 13 ዘሎ ህያው ቃል እንታይ ዝብል ብሰሪ ሓደ ሰብ ኣብ ዓለም ሓጢኣት መጸ ብሰሪ ሓደ ሰብ ከዓ ናብ ዓለም ከዓ ጽድቂ መጸ ስለዚ እቲ ፍጹም አምላኽ ኮይኑ ዝመጸ ብዛዕባ እዚ ክዛረብ ከሎ ብዛዕባ ፍጹምነቱ ፍጹም ሰብ ፍጹም አምላኽ ኮይኑ ክዛረብ ከሎ ቅዱስ ቄርሎስ እንታይ ኣብድሉ አካላዊ ቃል ጎይታናን መድሓናን ኢየሱስ ክርስቶስ ምስጋና ምስተዋሃደ ፍጹም ሰብን ፍጹም አምላኽን ኮነ ይምድሉ ያቱ እግዚአብሔር ፍጹም ሰብ ፍጹም አምላኽ ካብ ቅድስት ድንግል ማርያም ካብ ስጋ ብምውሳድ ፍጹም ሰብን ፍጹም እግዚአብሔርን ኮይኑ ማለት እዩ ብዛዕባ ብዙሕ ክዛረብ ከሎ ካብቶም ዮሐንስ አፈወርቅ እንታይ ኢሉ ወዲ እግዚአብሔር ምእንታን ክኸውንሲ ወዲ እግዚአብሔር ከዓ ወዲ ሰብ ኮነ ክበሃል ከሎ እቲ ኣብ ዕብራውያን ተጻሒፉ ዘሎ ምዕራፍ 1 ፍቕዲ 6 ዘሎ ህያው ቃል እቲ በኹሪ ወዱ ዝተባሃለ ጎይታናን መድሓናን ኢየሱስ ክርስቶስ ብዛዕባ እዚ ክዛረቡ ከለዉ ማለት እዩ ሎማዓንቲ ካብ ንሪኦ እቲ ናይ ካብቲ ብዙሕ ብውሕድ ናይ ጎይታናን መድሓናን ኢየሱስ ክርስቶስ ብዕለተ ሐሙስ ኣብ ዝገበሮ ተኣምራት ማለት እዩ እቲ ቀዳማይ ንሪኦ እንታይ እዩ እቲ ሕጽበተ እግሪ ኢልና ወይ ከዓ ቅዱሳት ኣቦታትና ካህናት ብዕለተ ሐሙስ እግርና ዝሓጽቡ ንምንታይ ዕላማ እዩ ወይ ጎይታናን መድሓናን ኢየሱስ ክርስቶስ ከ ንምንታይ ከ ዝብል ናብኡ ክንዛረብ ኢና ኣብዚ ንሪኦ እንታይ እዩ እዛ መዓልቲ እዚኣ ናይ ትሕትና ተግባር ተባሂላውን ጽዋዕ እቲ ፍጹም አምላኽን ፍጹም ሰብን ዝተባሃለ ጎይታናን መድሓናን ኢየሱስ ክርስቶስ ትሕትንኡ ዘርአየሉ ከምቲ ኣብ ሐዋርያ ጳውሎስ ናብ ሰብ ፊልጵስዩስ ዝጸሓፈ ዘሎ ቃል ምዕራፍ 2 ፍቕዲ 6 ዘሎ ህያው ቃል እንታይ እዩ ዝብል ንሱ ብባህሪኡ ድብል እሱ እግዚአብሔር ጎይታ ብባህሪኡ አምላኽ እንከሎ እዩ ድብል እሱ ብባህሪኡ አምላኽ እንከሎ እንታይ ኢሉ ሓያል ከሎ ድኹም ኮነ ሃብታም ከሎ ከዓ ድኻ ኾነ ዕረመተ ክሳብ መስቀል ደየበ ዝተባሃሎ እዚ ከዓ እንታይ ጎይታናን መድሓናን ኢየሱስ ክርስቶስ አምላኽነቱ ወይ ከዓ መለኮቱ ከይገደፈ ክመጽእ እንከሎ ክብል ከሎ እዩ ስለዚ ብዛዕባ እውን ቅዱስ አትናቴዎስ ክዛረብ ከሎ ብዛዕባ ናይ ጎይታ እንታይ እዩ ድብል እቲ ናቱ ዘበለ ክህበናስ ካብ ሰማይ ወረደ ነቲ ናትና ዝኾነ ክወስድ ከዓ ሰብ ኮነ ስለዚ እቲ ናትና ዝተባሃለ እቲ ናይ ኣዳም ሓጢኣት ክወስድ ክብል ንዓና ብመልክዕናን ብምስልናን ከምቲ ቅዱስ አምብሮስ ክዛረብ ከለዉ እንታይ ኢሉ ናብቲ ነበርናዮ ክብሪ ምእንታን ክመልሰናስ ብኣምሳልና ወለደ ዝተባሃለ ማለት እዩ እዚ ቃል እዚ ብዛዕባ እዚ ክንዛረብ ከለና እንታይ እዩ ጎይታናን መድሓናን ኢየሱስ ክርስቶስ ነቶም 12 ሃዋርያት እግሮም ክሓጽቦም ከሎ እዚ ናይ ትሕትና ሰብ ትሕት ክኸይድ ከም ዘለዎ ኣብ መንፈሳዊ ህይወት ሎሚ እግዚአብሔር አምላኽ ይቐረበልና ኩሉ ሰብ መምህር ክኸውን ይኽእል ዘማራይ ክኸውን ይኽእል ኣብ ዝሃለወ ይሃሉ ልዕል ክብል ለኣመ ትሕት ክብል ዘይክእል ዘሎ ነዚ ግን በዚ ሎማዓንቲ ክንመሃሮ ዝግባአና ግን እቲ መለኮቱ ከይሓደገ ዝመጸ ጎይታናን መድሓናን ኢየሱስ ክርስቶስ አምላኽ እንከሎ ንሃዋርያት ተዓጢኡ እግሮም ክሓጽቦም ከሎ እንታይ ኢሎም ንስኻትኩም ከዓ ኣርኣያኹኑ ምክንያቱ ኣብ ወንጌላዊ ማቴዎስ ምዕራፍ 28 ዘሎ ቃል ንሕተርእናዮም ንሃዋርያት እንታይ ኢልዎም ኪዱ ብስም አብን ብስም ወልድን ብስም መንፈስ ቅዱስ እንዳገበርኩም ደቂ መዛሙርተ ይግበርኩም ኣጠምቅዎም ክብሎም ከሎ እቲ ቀዳማይ ሒዘማ ዝኽሩ ትሕትና ትሕትኩም ኪዱ مستحاتكم نساتهم نعهم كمسلم كبل سزلت هيرو بس عزريو قويتانان مدحنا إسكروس كا
أفتحتيهم كينو أجرام كم ده حسبهم نرئي سلازي قويتانان مدحنان إيسوس كريستوس نزي نرئو انتاي نحرنتيلنا كالا نرئو انتاي قويتان مدحنا إيسوس كريستوس كا تأزازنت كا أزات كون كم زلنا نتوم العناية زلو تأزيزنا أفتحتيهم كوينا كل نجر كنجبر كم زلنا كم هرس زدلية سلازي إذا معلت زيا انتاي نايقويتانان مدحنا إيسوس كريستوس حسبت محصاب اغري إلنا نصوع انتاي ناي تحتنا وي كاي تغباريا قدسات ابواتنا ونكو اب تحتنا خوينن قدسات ابواتنا كهناتون كو تحتنا خوينن كو حصبنا انكلو نستغبر فصموم نسخاتهم قال احنا كم غيركم قالتهم حواتكم كاباكم زعبي يخونو كاباكم زنقص بزي يقدس تحيتكم تايكبرم نخولاس دليم اغروم كن حصب كم زلنا نخغلصو سلازي دليم ابزي نريون انتايو بزعبا تحتنا خزارب خلو أبونا ماريساق انتا يمدولو نحناس تحت نحرنتيلنا اغزابيهر كأنتا كبلنا أي لعل كبلنا أيوم زبو سلازي اغزابيهر نزانا يلوم معانت معالتي انتا اغزابيهر عملا حاف كبلنا خمز خيل اغزابيهر عملاخنا تحتنا تمرتك مهرنا خمز خيل محصاب اغرخ بحال كله ازي تقداماي علامو ايو سخاتهم كا تحتي لكم اغزابيهر عملاخ نسخاتكم دق كريستوس مخانكم انت كتفلطوا سي بتحتناكم كتلالي لكم نخولو كمهرنا سلازدلي كمز إلو مهرنا اتخال اي نريو انت ايو يا قويتانان مدحنان إيس كريستوس بزعبا قدس قربانيو قويتانان مدحنان إيس كريستوس اب اصاده سغا ويك اب استغرصلو غزي اب 26 مغابيت بعد حمص اب صرها صيون نمجمبريا غزي مسوعتي بولي اب قيعس مسوعات حدث كيدان تاج قبرلو استكالو غزي اذا خنبل كلنا غن قويتانان مدحنان إيسوس كريستوس غن نتوم دق مزامورت خلقهم كل انت اليوم اقدم حل ነገር كفصمالو سو انتاي اتي ناي ابول كيدان زفصم زنبره ناي معلت فاسيغا درار كفصمو سلو زلو نتوم كلت دق مزامورت انت اليوم كيدو كاب سرناي سدالو حبستن ويني كوم دما صوا حسكم مصمو الو كلت حوارات الاخر اذا انت ايو نتحمت مشيت نتي ناي بولي كيدان زنبره فاسيغا كفصمو سلو زلو أقدمي مخنياتو أقدمو اندحر اتي ناي سغون دومون اندحر انت فتيتو وغن بتنايت لمد زلو كردو سلازخولو نسغن نخلتي انت كيتحاوس ويلو بمسير كردوم سلازدليت اغيرو أقدمو نتناي فاسغاز نبره بعلته حاموس ناي فاسغا ساتم زوعلوز نورو اي هداويان دايلو امصو يلو خاطك كم زغبرو دحري خاطالي شو ازي سغايو يلوها ازي انتايلو ازي سغاي بلعو إذا أنت إلوم دمائيو ستيوم إذا سوا أزجن إلوم نايزل العالم مذكر تأخذ خنبريو إذا سوا أزج كاب حد أزرح سوا أي قدس قربان كبهال كله بس خن مهارج كبأنا قدس قربان زيلنا بزحات سبات علينا قلنا بفلت أتكلنا صباح خركولي أنبل قلا خاني أو أنكلنا بمخنيات قلا مخنيات كأندا قبرنا كاب قدس قربان زرحنا بزحات سبات علينا حجيجن قويتانان مدحنان إيس كريستوس نهاورات زي سغون دومن كفتتلو كله نحنا اول نزي سغون دومن اندا حيزنا خنبر كم زلنا حاده منفساو سب حاده نا اغزابير كبال تخيرو محتم كله ات محتم كا قدس قرباني ابز عالم زي اندا نبرنا كلكو ناتنا منت وي كناتنا ورقتنا ون اتناتنا نحزون كو وي كباس باسبورتنا نكو محتمالو ات محتم كانتاي نايت تنبرو لعديو تا محتم زي بلو سب او ايربورت كسرح يكل او ايربورت كسقل يكل كورو لايكلني نحنا خنافتا نصبيا زلنا منغست املاخ نخون ورس نحرت خوينا ماهتم كلونا ماهتم ناي كريستوس كلونا لو نزي بزعبازي قدوس يوحنس افورق خزارب كل انتايلو ناي بحقي بهوت كتنبر اندحر دلي خاص بزي فري طرطر سغان دوم ناي كريستوس بلع ايلو داي دومون ناي كريستوس مبلع مالت نسخابت منفساو هيوت كمتي او وانجيلا يوحنس زلو معرف حمي زلو قال سغاين دمن زيبل ناي زل عالم هيوت يبلو نستبحله اتا دويل كازلخا كيتودق تطنقق استبحله لبسي حسكا بيت املاخ دو مبال كله خلي كمز خمايون سومن تمص سومن داخرك بيت كريستيان مصخا مملاس كله مغلغال كله يخليو ازغن بزي سغو اندومون كحاسكا ترغم زلو هيوت ايكونن
ስለዚህ ንሃዋርያት እንታይ ኢልዎም ጎይታናን መድሓናን ኢየሱስ ክርስቶስ እዚ ስጋዩ እዚ ከዓ ደመይ ክብሎም ከሎ ናይ ስጉኡን ደሙን ፈቲቱ ክቦም ከሎ ንዓና ንመዘከርታ እዩ ከምኡውን ኣብ ወንጌል ኣብ ራእይ ዮሃንስ ዘሎ ቃል ምዕራፍ 11 ዘሎ ህያው ቃል ተንቢብናዮ እቶም ክዳውንቶም ዘይሓፀቡ ንሳቶም እቶም ክዳውንቶም ዝሓፀቡ ንሳቶም ብፁዓን እዮም ምሕፃብ ክበሃል ከሎ ኣየና እዩ ሓደ ሰብ ናብ ሓደ ሰብ ተዓዲሙ ክኸይድ ከሎ ፀሩ እዩ ዝኸይድ ብረስሑ ናብ ዕዱም ነገር ክኸይድ ኣይክእልኒ ናብ ውራይ ረሳሕ ክዳውንቲ ሒዙ ክኸይድ ኣይክእልኒ ሕጂ እውን እቲ ዕዱም ዝተባሃለ እቲ ዝዕድመናሉ እግዚኣብሔር ኣምላኽ ናብቲ መድሓናን ኢየሱስ ክርስቶስን ኣዳሊና ዘሎ ክንከይድ ንሕና እንተኮይንና እንታይ ክንገብር እዩ ዘለና ክዳውንትና ሓፂምና ክበሃል ከሎ ናይ ውሽጥና ካብ ቂምታ ነፂህና ካብ ዘለናይ ሕማቕ ርክሰት ነፂህና ምክንያቱ ሐዋርያ ጳውሎስ ናብ ሰብ ቆሮንጦስ ዝለኣኾ መልእኽቲ ምዕራፍ 1 ዘሎ ቃል ካብ 3 ክሳብ 10 ዘሎ ቃል ንስኻትኩም ቤት መቅደስ ኣምላኽ ምዃንኩም ዶ ኣይትፈልጡን ኢኹም ናይቲ ህያው ምሕደረ ኣምላኽ ምዃንኩም ዶ ኣይትፈልጡን ኢኹም ክብል ከሎ ንስኻትኩም ብቅዱስ ቁርባን ንጹህ ትኾንኩም ኣብ ቅድሚ እግዚኣብሔር ኣምላኽ ቀሪብኩም ጽንሑ ክምህር ስለ ዝደለየ ስለዚ ንሕና ከዓ ካብ ስጉኡ ደሙን ወሲድና ነታ ትመፅእ ዘላ ነታ ከባድ ግዜ ከይትመፀኩም ተጠንቀቑ ትበሃል ዘሎ ግዜ ናይ መወዳእታ ግዜ ዓለም ከም ምራን ትጥቕለለሉ ምድሪ ከዓ ትፈርሰሉ እዋን ኣብቲ ዋዕዋዕ ዝበፅሐሉ ግዜ ሽዑ ጎይታ ርዳእኒ ከይከውን ከምተን 5 ለበማት ደናግል ቀንዴልና ሒዝና ነፍስና ፀሪና ምእንታን ክንፀንሕ ጎይታናን መድሓኒናን ኢየሱስ ክርስቶስ ንሃዋርያት ስጉኡን ደሙን ፈቲቱ ሂቦም ንሕና ከዓ ብኦኦም ጌርና ኣብኩም እንታን ክንነብር እዚ እቲ ናይ እቲ ሳልሳይ ንሪኦ እንታይ እንድሕር እንተይልና ጎይታናን መድሓናን ኢየሱስ ክርስቶስ ኣብ ጌቴሰማኒ ከይዱ ክፅሊ ከሎ ሓደ ነገር ንሃዋርያት ነጊርዎም እንታይ ኢልዎም ምስ ጎይታ ክዛረብ ከሎ ምስ ጎይታናን ምስ እግዚኣብሔር ኣምላኽ እቲ ናይ ባህሪ ኣቡኡ ክዛረብ ከሎ ኢልዎ ፍቃድካ እምበር ፍቃዳይ ኣይኮነን ክብል ከሎ እቲ ቀዳማይ እንታይ እዩ እቲ ቀዳማይ ተኣዛዝነት እዩ እቲ ካልኣይ ከዓ ናይ ሓድነቱ ምስጢር እዩ ክልቲኦም ሓደ እዮም ከምቲ ኣብ ወንጌላዊ ዮሃንስ ምዕራፍ 10 ፍቅዲ 30 ዘሎ ህያው ቃል ኣነ ናቦን ሓደ ኢና ዝተባሃለ ኣነ ናቦን ሓደ ኢና ናይ ሓድነቶም እንታይ ንገልጽ ኢልዎ ቃሉ ብዘይምልዋጥ ናይ ሓድነት ንክገልጽ ኣቦ ፍቃድካ እምበር ፍቃዳይስ ኣይክኸውን ኢልዎ በቃ ስለዚ ጾርሽዑ ቀፂሉ እንታይ ኢልዎም ንሃዋርያት ነቶም ጴጥሮስን ነቶም ክልተ ደቂ ዘድክዎስን ንጴጥሮስን ዮሃንስን ያዕቆብን ናይ ምስጢር ዝተባሃሉ ሃዋርያት ሒዝዎም ክኸይድ ከሎ እንታይ ኢልዎ ንሳቶም ብዓዚዞም ስለ ዝነበሩ ድቃስ ከቢድዎም ስለ ዝነበረ ተሱ ኢልዎም ሶ ንቑሑ ኣብ ፈተነ ከይትኣትዩ ጸልዩ ንቑሑ ኢልዎም በቃ ምክንያቱ ጸሎት ክበሃል ከሎ ናብ እግዚኣብሔር ከንቃሓካ ዝኽእል እዩ ብዘይ ጸሎት መንፈሳውነት ትርጉም የብሉን ብዘይ ጸሎት ኣብ ቅድሚ እግዚኣብሔር ትርጉም የብሉን ብዘይ ጸሎት እምነት እውን ትርጉም የብሉን ክምህር ስለ ዘለዩ ስለዚ ጸሎት ግበሩ ንሽግርኩም ጸሎት ገይርኩም ሰዓርዎ ኢልዎም ብዛዕባ እዚ ክዛረብ ከሎ ማሪሳቅ እንታይ ኢሉ ጸሎት ዘይዘውትር ሰብ ካብቲ ዓይነ ስውር ብርሃን ክርኢ ዘይክእል ሰብ ኣይፍለን ኢልዎ በቃ ብዘይ ጸሎት ትርጉም ዘለዎ ይኮነን ህይወት ኢልዎ ዋላ እውን ኣብ ነሸርሳ ሳልሳይ ክዛረቡ ከለዉ እንታይ ኢሎም ንኣምላኽሲ ዓብ ሽግር ኣለኒ ትበሎ ንሽግርካ ግን ዓብ ኣምላኽ ኣለኒ በሎ ክብሉ ከለዉ ብጸሎት እዩ ጸሎት ወላ እዞም ሓደ ቦስ እንታይ ኢሎም እንታይ ክመፀኒ ኣይትበል ኣቀዲምካሲ ጸሎት ግበር ኢሎም ዝገየ መሓረኒ ክርስቶስ በል ኣቀዲምካ ሽዑ እንታይ ክመፀኒ ትበል ኢሎም ምክንያቱ ኣቀዲምካ ጸሎት እንድሕር ተጌርካ ነቲ ዝመፅእ ክስዕሮ ይኽእል እዩ ስለዚ ጎይታ ንሃዋርያት ክምህሮም እዩ ምክንያቱ ምስ ጎይታ ምስ እግዚኣብሔር ኣብ ክዘራረብ ከሎ ንሳቶም ግን ፈዚዞም ደቂሶም ስለ ዝነበሩ ተሱ ኢልዎም ስጋ ኢልዎም ምዉት እዩ መንፈስ ግን እንታይ ኢልዎም ድልዊ ኢልዎም በቃ ድልዋት ኩኑ ኢልዎም በቃ ናይ መወዳእታ ግዜ እያ ምሳኹም ኢልዎም ሕጂ ምሳኹም ነይረ ሕጂ ግን ናይ መወዳእታ ይኸይድ ኣለኹ ኢልዎም
ስለዚህ ሐዋርያት ከአሽዑ ኣብቲ ግዜቲ ብመንፈስ ድኹማት ስለዝነበሩ ብመንፈስ ኣዝዮም ንኣሽቲ ስለዝነበሩ ከበርትዖም ስለዘለየ ተስዮም ካለ ግዜ ከዓ ኣሳእስዮ ተስዮም ድልዋትን ንቑሓትን ኩን ኢሎም ስለዚ እቲ ናይ ሞራት ንሪኦ ከዓ እቲ ብተሓዙ እዩ እቲ ብሳላሳ ዘተሓሶ ወዲ መዛሙርቱ ይሁዳ ስቅራጣዎስ እንታይ ኢልዎ ሽዑ መፂኡ ከዓ ምሸት ስለ ዝነበረ ክሕዝዎቶም ኩሎቶም ምስ መፁ መፂኡ ምክንያቱ ጎይታናን መድሓናን ኢየሱስ ክርስቶስ ንዮሃንስ ይመስል ስለ ዝነበረ ንኻልእ ምንታ ንኸይሕዙ ምፂኢሉ መምህር ኢሉ ኣትሓዞሞ ጎይታ መድሓና ኢየሱስ ክርስቶስ እንታይ በሉ እምበር ንጎይታኻስ ብምስዓም ትትሕዞ ኣለኻ ኢልዎም ሐዋርያት ሽዑ ጎይታ ምስ ተሓዘ ካብኣቶም ሓደ ጴጥሮስ ዝተባሃለ ኬፋ ዝተባሃለ ካብቲ ኣውፂኡ ነቲ እዝኑ ምስ ቆረፆ ስለምንታይ ከ ብሴፍ ዘዕልውከ ብሴፍ የምጠፍኡ ስለምንታይ ከ ሴፍ ኣልዓልካ በሎ እሞ ሐዋርያት ሽዑ ጎይታ ኣብ ኢድቶም ክደልይዎ ዝነበሩ ኣብ ኢዶም ምስ ወደቀ ሐዋርያት ገሊኣቶም ፋሕ በሉ ገሊኦም ንኢማሁስ ገፆም ከዱ ገሊኦም ከዓ ንጉፋፍ ዓሳ ገፁ ገዚኦም ከዓ ኣብ ኣደ ማርቆስ ከዱ ጴጥሮስን ዮሃንስ ግን ክሳብ ኣብቲ መኸብ ዝነበረ ከዓ ክኸዱ ብለና ስለዚ ጎይታናን መድሓናን ኢየሱስ ክርስቶስ በዝሎም መዓንቲ ዝገበሮ እንተሪእናዮ ነዚ ይመስል እግዚአብሔር ኣምላኽ ስለዝመሃረና ክብሪ ምስጋና ይኹኖ